ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሕቡራት ኢማራት ዓረብ ሶኒ 17 ለካቲት ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ውድድር ድማ እዩ ቻምፒዮን ዓለም ስሎቬናዊ ታዴ ፖጋቻ ፋርማ ናይዛ ዓመት ውድድሩ ፈሊሙ። እዛ መድረኽ 138 ኪሎ ሜትር ትሽፍን ሓንቲ ካብ ናይ ጎላጉል መድረኻት ናይዚ ውድድር ብምንባራ ኣብዚ ውድድር ዝርከቡ ስሙያት ናይ ቅጽበታዊ ውድድር ክኢላታት ዝኾኑ ተቐረምቲ ኣብ መንጎኦም ሓያል ውድድር ከካይዱ ትጽቢት ተገይሩሉ ዝጀመረት መድረኽ እያ። ኣባል ትሬክ ኣብዚ ውድድር ንኢጣልያዊ ጆናታን ሚላንያ ኣብ ናይ ነጥቢ ኣብ ዝግበር ውድድር ተዓዋቲ ንክኸውን ምስ ኤድማ ኣሰንያ ልኢኻቶ። ኣብዚ ውድድር እቲ ጌና ከምቲ ዝድለ ዘይተዘመረሉ ኣማኑኤል ገብረ እግዚኣብሄር ንሚላን ንምዕዋት ንዝመልኣ ጉጅለታት ኣብ ምህዳን ዘርኣዮ ቁመና ካብቲ ንብዙሓት ዝመሰጠ እዩ ነይሩ። ኤማ ኣብዚ ውድድር ጻምዋ ኣይሰኣነን። እቲ ክሰርሓሉ ዝወዓለ ኢጣልያዊ ኣባል ትሬክ ጆናታን ሚላን ንውድድሩ ብ3 ሰዓትን 31 ደቂቕን 34 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሕቡራት ኢማራት ዓረብ ኮይኑ፣ እቲ ኣብ ግዜ ቅጽበታዊ ውድድር ብዘርኣዮ ዘይስመ መጋራዊ ቅጽበታዊ ውድድር ዲዛስተር ዝብል ቅጽል ስም ዝለገቦ ያስፐር ፊሊፕሰን ካልኣይ ተርታ ሒዙ እኳ እንተነበረ፣ ኣመል ምስ መግነዝ ከም ዝበሃል ግን ተመንጢሉ ናብ መበል 52 ተርታ ተደርብዩ። ኣውስትራልያዊ ኣባል ሪድ ቡል ራቡና ሳርግሮ ፊን ፊሸር ብላክን ኣባል ቲም ፒክኒክ ሉድን ኣንደርሰን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ኣቐዲሙ ቅጽበታዊ ውድድር ዝጀመረ ስሎቬናዊ ኣባል UAE ታዴ ፖጋቻ 10ይ ተርታ ክሕዝ እንከሎ፣ ኣማኑኤል ገብረ እግዚኣብሄር ብ2 ደቂቕን 59 ካልኢትን ድሒሩ መበል 120 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ጆናታን ሚላን በዚ ዓወት ተሓጊዙ መበል 18 ናይ ፕሮፌሽናል ዓወት ሰኒዱ። ጆናታን ሚላን ንኤልያ ቪቪያኒ፣ ፊሊፖ ጋናን ተኸቲሉ ሳልሳይ ኢጣልያዊ ኣብ ዙር ሕቡራት ኢማራት ዓረብ ናይ መድረኽ ዓወት ክስንድ ዝኸኣለ ተቐዳዳማይ ኮይኑ፣ ክለብ UAE ብዓወት ጆናታን ሚላን ተሓጊዛ ኣብ ታሪኽ ዙር ኢማራት ዓረብ ናይ ፈለማ ናይ መድረኽ ዓወት ሰኒዳ። በዚ መሰረት ዕዉት መድረኽ ጆናታን ሚላን ብ3 ሰዓትን 31 ደቂቕን 24 ካልኢትን ንዙር ሕቡራት ኢማራት ዓረብ ብመሪሕነት ክቕልሶ ጀሚሩ። ኒውዚላንዳዊ ኣባል ሬድ ቡል ቡራ ፊን ፊሸር ብላክ ብ4 ካልኢታት ድሒሩ ካልኣይ፣ ዴንማርካዊ ቶቢያስ ኣንደርሰን ብ6 ካልኢታት ስሒሩ ሳልሳይ፣ ታዴ ፖጋቻ ብ10 ካልኢታት ድሒሩ 10ይ፣ ኣማኑኤል ገብረ እግዚኣብሄር ድማ ብ3 ደቂቕን 9 ካልኢታት ድሒሩ መበል 120 ተርታ ሒዙ ኣሎ። ብነጥቢ ጆናታን ሚላን ብ20 ነጥቢ ቀዳማይ፣ ፊን ፊሸር ብላክ ብ16 ነጥቢ ካልኣይ፣ ቶቢያስ ኣንደርሰን ብ12 ነጥቢ ሳልሳይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ2 ነጥቢ መበል 13 ተርታ ተሰሪዑ። ንብሉጽ መንእሰይ ኣብ ዝግበር ዘሎ ቅልስ እውን ጆናታን ሚላን እዩ ቀዳማይ ኮይኑ ዝመርሕ ዘሎ። ፊሸር ብላክን ኣንደርሰን ድማ ይስዕብዎ። ብጋንታ ሬድ ቡል ቡራ ሃንስግሮህ ኒድል ትሬክ ብመዓልቲ በሊጻ መሪሕነት ተረኪባ። ዙር ሕቡራት ኢሚራት ዓረብ ሰሉስ 18 ለካቲት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 12.2 ኪሎ ሜትር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ዙር ኣልጀርያ ሶኒ 17 ለካቲት ብሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 189.5 ኪሎ ሜትር ዝርሕቀቱ ውድድር እዮም ሸፊኖም። ኣባላት ሃገራዊት ጋንታ ኤርትራ ኣብ ሻምናይ መድረኽ ንዝተነጸፈሎም ናይ 3 ደቂቕ ፍልልይ ንምሕቋይ ነዛ መድረኽ መጥቃዕቲ ሓሚሶም። ግብረ መልሲ ክህቡ ከም ትሑዝ ዝተወስደ ፍጻሜ እዩ ነይሩ። ከም ትጽቢት ዝተገብረ ድማ ኣባል ሃገራዊት ጋንታ ኤርትራ ዳንኤል ፍጹም ብርሃን ካብ ምጅማር ናይቲ ውድድር ምስ ካልኦት ክልተ ተቐዳደምቲ ኣጥቂዑ ንቕድሚት ገስጊሱ። ኣብ 58 ኪሎ ሜትር ኣብ ዝነበረት ናይ መንጎ ናይ ቅጽበታዊ ውድድር ድማ ዳንኤል ፍጹም ብርሃን ቀዳማይ ኮይኑ ሕንጻጽ ረጊጹ። እዛ ጉጅለ ምስ ንውሓት ናይቲ ውድድር ክሳብ መዛዘሚ ክትበጽሕ ኣይከኣለትን። ነዛ ታሽዐይቲ መድረኽ ኣባል ኣልጀርያዊ ጋንታ ማዳር ፕሮ ሳይክሊንግ ቲም ዮሱፍ ሬጉጊ ንውድድሩ ብ4 ሰዓትን 26 ደቂቕን ብምዝዛም ቀዳማይ ኮይኑ ተዓዊቱ። ቤልጂማዊ ኣባል ቲም ፍላንደርስ ሩትገር ውተርሰን ኣልጀርያዊ ኣባል ማዳር ሓምዛ ዓማርን ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባላት ሃገራዊት ጋንታ ኤርትራ ብ28 ካልኢታት ድሒሮም ሚልክያስ ማእከለ ሻምናይ፣ ናኦድ ብርሃነ መበል 19፣ ኣኽሊሉ ኣተሺ መበል 24፣ ዳንኤል ፍጹም ብርሃን መበል 31፣ ሄብሮን ብርሃነ መበል 35፣ ምሩሕ ሓምድ ዓብደልወሃብ ድማ ብ12 ደቂቕን 42 ካልኢትን ድሒሩ መበል 41 ተርታ ሒዙ ሕንጻጽ ረጊጹ። ኣብ ታሽዓይ መድረኽ ሳልሳይ ተርታ ዝሓዘ ሓምዛ ዓማሪ ድማ ንህሉው ሰዓት ማለት ብ30 ሰዓትን 53 ደቂቕን 2 ካልኢትን መሪሕነት ናይዚ ውድድር ካብ ወዲ ጋንትኡ ያሲን ሓምዛ ተረኪቡ። ንትሽዓተ መድረኻት ንብጫ ማልያ ናይዚ ውድድር ዝለበሰን ሽዱሽተ ናይ መድረኽ ዓወታት ዘመዝገበ ያሲን ሓምዛ ድማ ኣብ ድሮ ምዝዛም ዙር ኣልጀርያ መሪሕነቱ የሕሊፉ ሂቡ። ብ28 ካልኢታት ድሒሩ ናብ ራብዓይ ተርታ ወሪዱ። ኣባላት ሃገራዊት ጋንታ ኤርትራ ዝሓዞ ደረጃ ምስ ንዕዘብ፣ ኣኽሊሉ ኣተሽም ብ3 ደቂቕን 55 ካልኢትን ድሒሩ መበል 20፣ ሄብሮን ብርሃነ ብ4 ደቂቕን 1 ካልኢትን ድሒሩ መበል 21፣ ሚልክያስ ማእከለ ብ4 ደቂቕን 6 ካልኢትን ድሒሩ መበል 22፣ ዳንኤል ፍጹም ብርሃን ብ4 ደቂቕን 11 ካልኢትን ድሒሩ መበል 23፣ ናኦድ ብርሃነ ብ19 ደቂቕን 1 ካልኢትን ድሒሩ መበል 33፣ ኑር ኣሕመድ ዓብደልዋሃብ ድማ ብ25 ደቂቕን 44 ካልኢትን ድሒሩ መበል 38 ተርታ ሒዞም ናብ መዛዘሚ መድረኽ ዙር ኣልጀርያ ኣቕኒዖም። ብነጥቢ ያሲን ሓምዛ ብ96 ነጥቢ ቀዳማይ ኮይኑ ይቕጽል ኣሎ። ሚልክያስ ማእከለ ብ56 ነጥቢ ይስዕቦ። ዳንኤል ፍጹም ብርሃን ብ9 ነጥቢ 10ይ፣ ናኦድ ብርሃነ ብ8 ነጥቢ መበል 11፣ ሄብሮን ብርሃነ ብ5 ነጥቢ መበል 16፣ ኣክሊሉ ኣተሽም ድማ ብ2 ነጥቢ መበል 25 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ዕዉት መድረኽ ዮሱፍ ሬጉጉ ብ35 ነጥቢ ቀዳማይ፣ ሄብሮን ብርሃነ ድማ ብ24 ነጥቢ ካልኣይ ተርታ ሒዙ ኣሎ። ኣልጀርያዊ ዓብደላ ሚሞኒ መሪሕነት ብሉጽ መንእሰይ ዓቂቡ ወጺኡ። ኣክሊሉ ኣተሽም፣ ሄርሞን ብርሃነ፣ ሚልክያስ ማእከለ፣ ዳንኤል ፍጹም ብርሃን ብቕደም ተኸተል ካብ ሓምሻይ ክሳብ ሻምናይ ተርታ ሒዞም ከለዉ፣ ናኦድ ብርሃነ ድማ ብ14 ተርታ ሒዙ ኣሎ። ብጋንታ ማዳር ብ92 ሰዓት 38 ደቂቕን 39 ካልኢትን ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ብ11 ደቂቕን 56 ካልኢትን ድሒራ ሻድሻይ ተርታ ሒዛ ኣላ። ዙር ኣልጀርያ ሎሚ 18 ለካቲት ብዘካየድዎ 83.5 ኪሎ ሜትር ዝርሕቀታ ውድድር መጋረጅኡ ክዓጹ እዩ። ብራዚላዊ ናይ ክንፊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ጋንታ ንምግዛእ ኣብ ምዝራብ ከም ዘሎ UOL ዝተባህለት ማዕከን ዜና ሓቢራ። ከም መግለጺ እዛ መርበብ ሓበሬታ፣ ቪኒሲየስ ጁኒየር ኣብ ካልኣይ ዲቪዥን ፖርቱጋል ትነጥፍ ጋንታ ክለብ ኣልቬርሳ ንምዕዳግ ወረቓቕቱ ኣብ ምጽፋፍ ምህላዉ ሓቢራ። ቪኒሲየስ ነዚ ወርሒ ምስ ስጳኛውያን ብራዚላውያን መሻርኽቱ ብምዃን የካይዶ ምህላዉ UOL ወሲኻ ሓቢራ። ኣልቬርሳ ኣብቲ ብሴጉንዳ ዝፍለጥ ካልኣይ ዲቪዥን ሊግ ፖርቱጋል ድሕሪ 22 ግጥማት ኣብ ካልኣይ ተርታ ሰሪዓ ዘላ ጋንታ እያ። ንዘላቶ ደረጃ ሒዛቶ ናይዚ ዓመት ውድድራት ትዛዝም እንተኾይና ድማ፣ ዝቕጽል ዓመት ኣብቲ ዝዓበየ ናይ ፖርቱጋል ሊግ ዝኾነ ፕሪሜራ ሊግ ናይ ምስታፍ ተኽእሎ ክህልዋ እዩ። ምምላስ ኔይማር ጁኒየር ናብ ናይ ህጻንነቱ ክለብ ሳንቶስ ኣብዚ ወርሒ ጥሪ ካብቲ ብማዕከናት ዜና ሰፊሕ ሸፈነ ተዋሂብዎ ዝነበረ ዜና እዩ። ኔይማር ናብታ ናይ ግዜ ቁልዕነቱ ጋንታ ድሕሪ ምምላሱ፣ ድሕሪ ሰለስተ ግጥማት ንፈለማ ግዜ ኣብ ራብዓይ ጸወትኡ ናይ ሸቶ ኣበርክቶ ገይሩ። ሳንቶስ ናብ ሶኒ ኣብ ዘውግሐ ለይቲ ኣንጻር ኣጓ ሳንታ ኣብ ዘካየደቶ ግጥም ኔይማር ኣቐዲሙ ኣብ መበል 14 ደቂቕ ባዕሉ ንምምጻእ ፍጹም ቅላዕ ሃሪሙ ናብ ሳንቶስ ድሕሪ ምላሱ ፋልሜት ሸቶ ኣመዝጊቡ። ኔይማር ብዘመዝገባ ሸቶ ከይተዓግተ ሳንቶስ ዘመዝገበታ ሳልሰይቲ ሸቶ እውን ወሳኒ ኣበርክቶ ገይሩላ። ሳንቶስ ድማ ኣብቲ ግጥም 3 ብ1 ተዓዊታ ወጺኣ። ናይ ዝመጻኢ መደባት ኔይማር ኣብ ኤውሮጳ ተመሊሱ ዳግማይ ብማልያ ባርሴሎና ምጽዋት እዩ። ዕላምኡ ንምስኻዕ ድማ እታ ጋንታ ንምምላሱ ፍቓደኛ ምስ እትኸውን ኣብ ዝኾነ ሰዓት ናይ ቅድመ ስምምዓት ውዕል ክኣስር ቅሩብ ኣሎ። እንግሊዛዊት ክለብ ኒውካስል ብሓደ ቅድመ ኩነት ንኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቅ ክትሸጦ ከም እትኽእል ተሓቢሩ። ኒውካስል ዝቕጽል ዓመተ ስፖርት ተሳታፊት መድረኽ ቻምፒየንስ ሊግ ኤውሮጳ ክትከውን ምስ ዘይትበቅዕ ነቲ ብከም ኣርሰናል፣ ሊቨርፑል፣ ባርሴሎና፣ ቸልሲን ዝኣመሰላ ጋንታታት ብጥብቂ ከም ዝህደን ዝንገረሉ ኣጥቃዓይ ኢሳቅ ክትሸጦ ምዃና ተሓቢሩ። ብዘይካዚ ኒውካስል ናይ ቻምፒየን ሊግ ሱታፌኣ ዘይሳኻዕ እንተኾይኑ ንኣሌክሳንደር ኢሳቅ ንምዕዳግ 83.3 ሚልዮን ፓውንድ ዝቐረበት ጋንታ ነቲ ሓደ ካብ ዝበለጹ ኣጥቃዕቲ ናይዚ ግዜ ክኸውን ክኢሉ ዘሎ ኢሳቅ ክትሸጦ ቅርብቲ ምህላዋ እውን እቲ ዝወጸ ዜና ወሲኹ ኣረዲኡ። ኒውካስትል ኣብዚ ናይ ሎሚ ዓመት መድረኽ ፕሪምየር ሊግ እንግሊዝ ካብ 25 ግጥማት 41 ነጥቢ ብምእካብ ካብ ኮታ ተሳትፎ መድረኽ ቻምፒየንስ ሊግ ኤውሮጳ ብ3 ነጥቢ ድሒራ ሻውዓይ ተርታ ተሰሪዓ ኣላ። ኣብ ወርሒ ጥሪ ተኸፊቱ ኣብ ዝነበረ መስርሕ ምስግጋር ተጻወትቲ ካብ ማንቸስተር ሲቲ ብልቃሕ ናብ ኤሲ ሚላን ዝገዓዘ ካይል ዎርከር ኣብ ሓድሽ ክለብ ሚላን ነታ ኣቐዲማ ብወዲ ሃገሩ ዴቪድ ቤካም ትምለስ ዝነበረት ማልያ ቁጽሪ 32 ለቢሱ ይጻወት ምህላዉ ዝፍለጥ እዩ። ዎከር ቅድሚ እዛ ማልያ ምውሳዱ ንቤካም ክጥቀመላ ከም ዝሓተቶ ገሊጹ። ንቤካም ዘየሸግረካ እንተኾይኑ ቁጽሪ ማልያኻ ክጥቀመላ ኢለ ሓቲተዮ። ንሱ ድማ ጸገም የብሉን፣ ክብረት ይስምዓኒ፣ ብሓበን ተኸደና ክብል መሊሱለይ ክብል ገሊጹ። ቤካም ኣብ 2009 ከምኡውን ኣብ 2010 ብልቃሕ ምስ ኤሲ ሚላን ተጻዊቱ ምንባሩ ዝዝከር እዩ። ክለብሰን ዝብህግ ማልያታት ቁጽሪ 72ን 23ን ተታሒዘን ብምንባረን ቁጽሪ 32 ክለብስ ከም ዝተገደደ ዝዝከር እዩ። ንኣርሰናል ወልቭስን ኣራኺቡ ዝነበረ መበል 23 ሰሙን ግጥማት ፕሪምየር ሊግ እንግሊዝ ኣብቲ ጸወታ ብዝተረፈ ኣካታዕን ጌጋ ውሳነ ማእከላይ ዳኛ ማይክል ኦሊቨር ካብቲ ማእከል ሕብረት ማዕከናት ዜና ኮይኑ ዝቐነየ እዩ። ኣብቲ ግጥም ማይክል ኦሊቨር ንሉዊስ ስኬሊ ብቀይሕ ካርድ ድሕሪ ምብራሩ ንውሳነ እቲ ዳኛ ዝቃወሙ ተጻወትቲ ኣርሰናል ነቲ ዳኛ ክዓጉዮም ተራእዮም። እዚ ተርእዮ ግን ካብ ኣባላት FA ከምልጥ ኣይከኣለን። FA ሶኒ ኣብ ሰዓታት ድሕሪ ቀትሪ ኣብ ዘውጽኦ መግለጺ ኣርሰናል ኣብ ግጥም ኣንጻር ወልቭስ ኣብ መበል 43 ደቂቕ ናይቲ ግጥም ተጻወትቲ ኣብ ዘርኣይዎ ዘይስነ-ምግባራዊ ተግባራት 65,000 ፓውንድ ክትቅጻዕ ምዃና ሓቢሩ። ኣርሰናል ንተጻወትታ ክትቆጻጸር ብዘይምኽኣላ እያ እዚ ኣቐዲሙ ዝተጠቕሰ መቕጻዕቲ ተበይኑላ። ኣርሰናል ነዚ ሊግ ክትዕወት ዘይከኣል እዩ። ባህሪ ኣሰልጣኒ ክለብ ኣርሰናል ነበር ፈረንሳዊ ኣርሰን ቨንገር ኣርሰናል ሎሚ ዓመት ነዚ ሊግ ክትዕወት ዝኸውን ኣይመስለንን ኢሉ። ሊቨርፑል ካብ ዝሓለፉ 25 ጸወታታት ሓደ ግዜ ጥራሕ ተሳዒራ ዝበለ ኣርሰን ቨንገር ኣርሰናል ክትዕወት ሊቨርፑል ካብ ዝተረፉ 13 ጸወታታት ሰለስተ ክትሰዓር ኣለዋ ኢሉ። በዚ ከምዚ ኩነታት ኣርሰናል ፕሪምየር ሊግ ክትዕወት ትኽእል ኣይመስለንን ድሕሪ ምባል ኣርሰናል ክትዕወት ክጽሊ እየ፣ ጸሎተይ ግን ክውስኽ ኣለኒ ክብል ተሰሚዑ። እዚ ኣሰልጣኒ ነበር ወሲኹ ሊቨርፑል ኣብዚ ዓመት ኣብዚ ሊግ ናይ ምዕዋት ዕድላ ዳርጋ ርግጸኛ ምዃኑ ገሊጹ። ጋነርስ ኣብዚ ሊግ 53 ነጥቢ ብምእካብ ብ7 ነጥቢ ካብ ሊቨርፑል ድሒራ ኣብ ካልኣይ ደረጃ ትርከብ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም።